ኣህጉራዊ ማዕከን ገንዘብ ቁጠባ ትሕተ ሰሃራ ኣፍሪቃ ኣብዚ ዓመት ብ3.8 ሚእታዊት ክዓቢ ትጽቢት ከም ዝግበር ኣፍሊጡ። ዋና ስነ ቁጠባ ናይቲ ትካል ፒየር ኦሊቨር ዝሓለፈ ዓመት ንንኡስ ክፍለ ዓለም በዳሂ ዓመት ከም ዝነበረ፣ ኲናት ሩስያ ኣብ ዩክሬን፣ ቅልውላው ጸዓትን ዋጋታት ንብረት ንምምካት ዝግበር ጻዕርታት ጸቕጢ ከም ዘለዎ ወሲኹ ገሊጹ። እቲ ኣብ ዓመት ክልተ ግዜ ትንበያ ቁጠባ ኩነታት ዓለም ዝዝርግሕ ትካል፣ ቁጠባዊ ዕብየት ኢትዮጵያ ሓዊሱ ኣብ ትሕቲ ሰሃራ ሃገራት ማእከላይ ከም ዝኸውን ገሊጹ። ብመሰረት ብዕለት 23 ጥሪ IMF ዝተዘርግሐ ሰነዳት፣ ቁጠባዊ ዕብየት እታ ንኡስ ኣህጉር ኣብ 2024 ናብ 4.1 ሚእታዊት ክዓቢ ትጽቢት ከም ዝግበር ገሊጹ። እቲ ትንበያ ካብ ሃገራት ትሕቲ ሰሃራ ኣፍሪቃ ዝዓበየ ቁጠባ ዘለዋ ናይጀርያ ብ3.8 ሚእታዊት ዕብየት ክትገብር ምዃና፣ ኣብ ዝቕጽል ደረጃ እትርከብ ደቡብ ኣፍሪቃ ብ3.2 ሚእታዊት ዕብየት ክትገብር ምዃና እውን ገሊጹ። ኣምባሳደር ሩስያ ኣብ ኢትዮጵያ ኦርቶዶክሳዊት ተዋህዶ ቤተ ክርስቲያን ዘጋጠመ ስክፍታ ከም ዘለዎን ብውሽጢ ሕጊ እታ ቤተ ክርስቲያን ጥራሕ ክፍታሕ ኣለዎ ዝብል እምነት ከም ዘለዎ እውን ገሊጹ። ምስ ቴሌቪዥን ቤተ ክርስቲያን እግዚኣብሔር ኣኼባ ዘካየደ ኣምባሳደር፣ ኢትዮጵያ ነዚ ነዊሕ ዝጸንሐ ዝምድና ከም ዘለዎን እቲ መንፈሳዊ ምትእስሳር ኣብ ጥንካርኡ ዓብዪ ተራ ከም ዘለዎ እውን ገሊጹ። ብመሰረት እቲ ኣምባሳደር፣ ሩስያን ኢትዮጵያን ነዊሕ ዝጸንሐ ዝምድና ዘለወን ኮይነን፣ መንፈሳዊ ዝምድነአን ኣብ ምጥንኻር ዓብዪ ተራ ክጻወቱ ምዃኖም ገሊጹ። እቲ ኣምባሳደር ወሲኾም፣ በዚ ህሉው ኩነታት ተስፋ ከም ዝቖረጹን ሰዓቢ እምነት ኦርቶዶክሳዊት ምዃኖም ከም ዘተሓሳስቦም ገሊጾም። ኣምባሳደር ሩስያ ኣብ ታሪኽ ክልቲአን ኣብያተ ክርስቲያን ብዙሕ ፈታኒ እዋናት ከም ዝነበረን ናይ ኢትዮጵያ ኦርቶዶክሳዊ ተዋህዶ ቤተ ክርስቲያን ነቲ ጽንኩር እዋን ክስዕርዎ ምዃኖም ከም ዝኣምን ገሊጹ። ቤተ ክርስቲያን ምፍራስ ማለት ሃገር ምዕናው ማለት ምዃኑ፣ ክልቲአን ኣብያተ ክርስቲያናት ምትሕብባር ክቕጽላ እየን ክብል እቶም ኣምባሳደር ኣስሚሮምሉ። ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣቦታት እምነት ሓድነቶም ክሕልዉ ኣተሓሳሲቡ። እዚ ዓቢ ማሕበራዊ መራኸቢ ፌስቡክ ዝጥቀሙ ህዝቢ ዓለም ካብ ወርሒ ታሕሳስ ጀሚሩ ብማእከላይ ገምጋም 2 ቢልዮን ከም ዝበጽሑ ተገሊጹ። እዚ ማለት ርብዒ ህዝቢ ዓለም ፌስቡክ ከም መዓልታዊ መደብ ይጥቀመሉ። ልዑል ቁጽሪ ተጠቀምቲ ንወናኒ ፌስቡክ ሜታ ኣብዚ ቀረባ እዋን ዘጋጠመ ፋይናንሳዊ ቅልውላው ከም ዘድሕን ይንገር። እቲ ኩባንያ ካብ ዝሓለፈ ፋይናንሳዊ ዓመት ጀሚሩ ኣብ ገለ ጸገም ከም ዝነበረን ካብ መወዓውዒ ዝረኽቦ ኣታዊታት ከም ዝነከየን ጠቕላላ ወጻኢታት ምምሕዳር ናይቲ ኩባንያ ድማ እናወሰኸ ከም ዝመጸን ይገልጽ። ዕላማ ጉዕዞ ርእሰ ሊቃነ ጳጳሳት ፍራንቸስኮ ናብ ኣፍሪቃ። ፍራንቸስኮ ካብ ሮማ ቅድሚ ምውጽኦም ብዋና ቤት ጽሕፈት ቫቲካን ዘውጽዎ መግለጺ፣ ርእሰ ሊቃነ ጳጳሳት ካብተን ብኲናትን ግጭትን ኣዝየን ዝተሃስያ ክልቲአን ሃገራት ብምኻድ ሰላምን ድሕነትን ህዝቢ ክጽልዩ ምዃኖም ገሊጾም። እዚ ናይ ሮማ ካቶሊካዊት ርእሰ ሊቃነ ጳጳሳት ንደቡብ ሱዳን ንምብጻሕ ንፈለማ እዋኖም ምዃኖም እውን ገሊጾም። ፍራንቸስኮ ናይ ሮማዊት ካቶሊካዊት ቤተ ክርስቲያን ሎሚ ሰሉስ ኣብዚ ናብ ኪንሻሳ ዴሞክራሲያዊት ሪፓብሊክ ኮንጎ ኣትዮም ክልተ ሃገራት ኣፍሪቃ ዑደት ኣካይዶም። ርእሰ ሊቃነ ጳጳሳት ካብ ዴሞክራሲያዊት ሪፓብሊክ ኮንጎ ብተወሳኺ ኣብ ሓምሻይ ግዜኡ ናብ ኣፍሪቃ ኣብ ዝገብርዎ ጉዕዞ ናብ ደቡብ ሱዳን ክበጽሑ ምዃኖም ገሊጾም። ፍራንቸስኮ ካብ ሮማ ቅድሚ ምውጽኦም ብዋና ቤት ጽሕፈት ቫቲካን ዘውጽዎ መግለጺ፣ ርእሰ ሊቃነ ጳጳሳት ኣብተን ብኲናትን ግጭትን ኣዝየን ዝተሃስያ ክልቲአን ሃገራት ብምኻድ ሰላምን ድሕነትን ህዝቢ ክጽልዩ ምዃኖም እውን ገሊጾም።